ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ኣድማዒ ስራሕ ይካየድ ኣሎ። ኣብ ንኡስ ዞባ እምኒ ሓይሊ ሓረስቶት ዝነቐጸ ኣእካል ክእክቡ መዘኻኸሪ ቀሪቡ። ሃገራት ኤውሮጳ ኣፋኺሰንኦ ዝጸንሓ እገዳታት ምንቅስቓስን ኣካላዊ ምርሕሓቕን ዳግማይ የጽንዕኦ ኣለዋ። ቪየትናምን ጃፓንን ቁጠባውን ጸጥታውን ዝምድናታት ንምድልዳል ብመትከል ተሰማሚዐን። ዜና ብዝርዝር። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ዝወሃብ ውሁድን ኣድማዕን ኣገልግሎት ሕክምና ኣብ ምስሳን ጥሪትን ምህርተንን ዓብዪ ኣስተዋጽኦ ከም ዘለዎ እቶም ወነንቲ ጥሪት ገሊጾም። ብቐጻሊ ዝካየድ ጎስጓስን ኣስተምህሮን ምስ ሰብ ሞያ ሕርሻ እናዘተዩ ጥዕና ጥሪቶም ከውሕሱ ምቹእ ባይታ ከም ዝፈጠረሎም ዝሓበሩ እቶም ወሃብቲ ርእይቶ፣ ብቐረባ ንዝረኽብዎ ዘለዉ ሕክምናዊ ኣገልግሎት ምስጋና ኣቕሪቦም። ተሓጋጋዚ ሓኪም እንስሳ ኣቶ መሓመድ ዓብደላ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ንጥሪት ዝጻብኡ ሕማማት ብብዝሒ እኳ እንተዘየለዉ፣ ሓሓሊፎም ዝኽሰቱ ንምቁጽጻር ዕቱብ ስጉምታት ከም ዝውሰድ ኣብሪሁ። ሎሚ ዓመት ብሰንኪ ቅጥዕታት ምክልኻል ሕማም ኮሮና ቫይረስ፣ እቲ ዓመት መጸ ብውዱብ መልክዕ ዝወሃብ መደብ ክታበት ጸረ ደጋውን ውሽጣውን ባልዓት ክካየድ እኳ እንተዘይከኣለ፣ ኣብ ውሽጢ 9 ኣዋርሕ ግን ልዕሊ 25,000 ጥሪት ሕክምናዊ ኣገልግሎት ከም ዝረኽባ ሓቢሩ። ለዘበን ብዝወቕዐ ዝናብ ኣብቲ ንኡስ ዞባ ዝርከባ 11 ራህያታትን ዲጋታትን እኹል ማይ ምውህላለን ምስ ምስሳን መጋሃጫ ተደሚሩ ጥሪት ብቐረባ ዝብላዕን ዝስተን ክረኽባ ከም ዝሓገዘ፣ እዚ ድማ ካብ ሃልኪ ኣናጊፍወን ከም ዘሎ ብተወሳኺ ገሊጹ። ኣቶ መሓመድ ዓብደላ ብዘይካዚ፣ ሕብረተሰብ ካብ ጥሪት ናብ ሰብ ካብ ዝመሓላለፉ ሕማማትን ሳዕቤናቶምን ክከላኸል፣ ስጋን ጸባን ውጽኢቱን ብግቡእ ክፈልሕን ክበስልን፣ ምንጩ ዘይፍለጥ መድሃኒት ድማ ከቢድ ሳዕቤናት ስለ ዘለዎ ሓረስቶት ጥንቃቐ ከዘውትሩ ኣተሓሳሲቡ። ኣብ ንኡስ ዞባ ሓጋዝ ብገምጋም ልዕሊ 80,000 ጤለ በጊዕ፣ 20,000 ከብቲ፣ 8,000 ኣእዱግን ኣግማልን ብጠቕላላ ኣስታት 110,000 ጥሪት ከም ዘለዋ ሰነዳት ቤት ጽሕፈት ሃብቲ እንስሳ ናይቲ ንኡስ ዞባ ኣፍሊጡ። ኣብ ንኡስ ዞባ እምኒ ሓይሊ ሓረስቶት ተኽእሎታት ጸያቒ ማዕጺድን ስግኣት ወራር ኣንበጣን ኣብ ግምት ብምእታው ዝነቐጸ ዝራእቶም ብዝቐልጠፈ ክእክቡ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ኣዘኻኺሩ። ሓላፊ እቲ ቤት ጽሕፈት ኣቶ መንግስቲ ዓመ ንኤሪና ኣብ ዝሃቦ ሓበሬታ፣ ኣብ 15,000 ሄክታር ተዘሪኡ ዘሎ ዘራእቲ ገሊኡ ኣብ ምሽዋት፣ ገለ ድማ ነቒጹ ኣብ ደረጃ ምዕጻድ ከም ዝበጽሐ ብምግላጽ፣ ሓረስቶት ንዝኣኸለ ዘራእቶም ዓጺዶም ብግቡእ ክእክቡ ኣተሓሳሲቡ። ተርእዮ ባልዕ ኣንበጣ እውን ኣብ ጎረቤት ሃገር ኢትዮጵያ ብኣሰካፊ ደረጃ ጉድኣት የውርድ ብምህላው፣ እቲ ስግኣት ኣብ ቦትኡ ምዃኑ ዝጠቐሰ ኣቶ መንግስ፣ ብሓያል ጻዕሪ ዝተረኽበ ሕርሻዊ እቶት ብባልዕ ከይጥቃዕ ምክትታል ሕብረተሰብ ክሕይል ኣዘኻኺሩ። ኣካያዲ ስራሕ ምምሕዳር ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ኣብ ዝሃበቶ ሓበሬታ ድማ፣ ኣቐዲሙ ሳላ ዝተገብረ እኹል ምድላዋት ኩነታት ዘራእቲ ጽቡቕ ከም ዘሎ ብምግላጽ፣ ብርትዓዊ ዋጋ ኣገልግሎት ማሕረስ ዝሃባ ናይ መንግስቲ ትራክተራት ኣብዚ ውጽኢት እዚ ልዑል ተራ ከም ዝነበረን ሓቢራ። ኣብ ኣርባዕተ ምምሕዳራት ከባቢ ጊዳዕ ብሰንኪ ፍግረ መሬት ዝተባሕጎገ ጎደናታት ብእምንን ምሩጽ ሓመድን ንምጽጋንን ኣብ ኣባይቲ ጉድኣት ዘውርድ ማይ ኩዖታት ንምግታእን ኣድማዒ ወፈራዊ ንጥፈታት ይካየድ ኣሎ። እቲ ጽገና ዝካየደሉ ዘሎ ከባቢታት ንሰብን ተሽከርከርትን ከጸግም ዝጸንሐ ዝሓበረ ሓላፊ ኣሃዱ ልምዓት ኣቶ ስዒድ ኣድሓና፣ እዚ ካብ ዝጅምር ኣስታት 3 ወርሒ ዝገበረ ዕማም ቀጻሊ ምዃኑ ሓቢሩ። ኣብ ኣባይቲ ጉድኣት ከውርድ ዝጸንሐ ተፋሰስ ንምግታእ ድማ ዛጊት ልዕሊ 10,000 ሜትር ካናለታት፣ ልዕሊ 116,000 ሜትር ዛላታት፣ ከምኡውን 765 ሜትር ኩብ ከትርታት ከም ዝተዓመ ብምግላጽ፣ ነቲ መደብ ቅድሚ ክራማት ባሕሪ ንምዝዛም ወፋሮ ብውህደት ይሰርሑ ከም ዘለዉ ኣረዲኡ። ብዘይካዚ፣ ህዝቢ ኣብ ደንደስ መስመር ባጽዕ ኣብ 20 ኪሎ ሜትር በቂሉ ንርእየት ዘጸግም ዝነበረ ተምሪ ሙሳ ከም ዝተኣልየ ኣቶ ስዒድ ብተወሳኺ ገሊጹ። እዚ ድምጺ ሓፋሽ ኤርትራ እዩ። ሃገራት ኤውሮጳ ብኣሰካፊ ደረጃ ዝላባዕ ዘሎ ካልኣይ ማዕበል ለበዳ ኮሮና ቫይረስ ንምቁጽጻር ኣፋኺሰንኦ ዝጸንሓ እገዳ ምንቅስቓስን ቅጥዕታት ኣካላዊ ምርሕሓቕን ዳግማይ የጽንዕኦ ከም ዘለዋ ተሓቢሩ። ኣብ ኤውሮጳ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 7.1 ሚልዮን ተጸጋጊዑ ከም ዘሎ ኣብ ዝግለጸሉ ዘሎ እዋን፣ ፈረንሳ፣ ኢጣልያ፣ ብሪጣንያን ስዊዘርላንድን ዝርከበን ሃገራት ቁጽሪ ኣብ ሓደ ቦታ ክእከቡ ዝፍቀደሎም ሰባት ናብ ዝተሓተ ደረጃ ምውራድን ናይ ኣፍን ኣፍንጫን መሸፈኒ ምግባርን ግድነታዊ ምዃኑ ተረርቲ ስጉምታት ወሲደን ኣለዋ። መንግስቲ ኢጣልያ፣ ምምሕዳራት ከተማታትን ዞባታትን ህዝቢ ብብዝሒ ዝእከበሉ ጎደናታትን ቦታታትን ንምዕጻው ስጉምቲ ክወስዳ ብምእዛዝ፣ ዝኾነ ዓይነት ህዝባዊ ምትእኽኻብ፣ ፈስቲቫላት፣ ዋዕላታትን ባይቶታትን ከይካየድ ከልኪሉ ኣሎ። መንግስቲ ስዊዘርላንድ እውን ካብ 15 ሰባት ንላዕሊ ዝእከብሉ ኣጋጣሚታት ክኽልከል እንከሎ፣ ኣብ ህዝባዊ ቦታታት ናይ ኣፍን ኣፍንጫን መሸፈኒ ምግባር ግድነታዊ ገይርዎ ኣሎ። መብዛሕትአን ሃገራት ኤውሮጳ ለበዳ ኮሮና ቫይረስ ዝፈጠሮ ቁጠባዊ ጸቕጢ ንምውጋድ ብዝብል ዕላማ ኣፋኺሰንኦ ዝጸንሓ እገዳታት ዳግማይ ብምሉእነት ከም ዘየጽንዕኦ ይሕብራ እኳ እንተለዋ፣ ክኢላታት ግና እዚ ዝውሰድ ዘሎ ስጉምቲ ኣኻሊ ስለ ዘይኮነ፣ ኣህጉር ኤውሮጳ ናብ ምሉእ እገዳ ምንቅስቓስ ክትኣቱ ከም እትኽእል ይገልጹ ኣለዉ። ቪየትናምን ጃፓንን ቁጠባውን ጸጥታውን ዝምድናታተን ንምድልዳል ትማሊ 19 ጥቅምቲ ተሰማሚዐን። ክልቲኤን ሃገራት ኣብዚ ስምምዕ እዚ ዝበጽሓ፣ ቀዳማይ ሚኒስተር ጃፓን ዮሺሂደ ሱጋ ከተማ ሃኖይ ናይ ሓደ መዓልቲ ዑደት ኣብ ዝፈጸመሉ እዋን እዩ። ቀዳማይ ሚኒስተር ጃፓን ምስ ቪየትናማዊ መዘንኡ ንጉየን ሹን ፉክ ኣብ ዘካየዶ ሓበራዊ ጋዜጣዊ መግለጺ፣ ክልቲኤን ሃገራት ኣብ ኣገዳስነት ምውሓስ ሰላም፣ ጸጥታን ናጽነት ምንቅስቓስን በረራን ብክሊ ማያት ባሕሪ ደቡብ ቻይና ከም ዝተረዳድኣ፣ ከምኡውን ጃፓን ንቪየትናም ወተሃደራዊ ንዋትን ቴክኖሎጂን ክትሸጠላ ኣብ ኣፈናዊ ስምምዕ ከም ዝተበጽሐ ሓቢራ። ቀዳማይ ሚኒስተር ጃፓን ስልጣን ድሕሪ ምሓዙ ናይ ፈለማ ዑደቱ በተን ንቪየትናም ስትራቴጂካውን ቁጠባውን ኣገዳስነት ዘለወን ሃገራት ርሑቕ ምብራቕ ኤስያ ምጅማሩ፣ ዝምድና ቪየትናም ምስ ሃገራት ዞባ ኤስያን ምድልዳል ቀዳምነት መንግስቲ ምዃኑ ከም ዘነጽር ምስቲ ዞባ ቅርበት ዘለዎም ወገናት ይሕብሩ። እንተኾነ ግን ሰፊሕ ክፋል ባሕሪ ደቡብ ቻይና ግዝኣታ ምዃኑ እትምጉት ዘላ ቻይና፣ ጉዳይ እቲ ኣከራኻሪ ማያት ኣብ መንጎ ዝምልከተን ሃገራት ብዝካየድ ዲፕሎማስያዊ ዘተ ጥራይ ክፍታሕ ከም ዝኽእል ብምእማን፣ ዝኾነ ግዳማዊ ምትእትታው ዘምጽኦ ፋይዳ ከም ዘየለ ትሕብር ኣላ። በዚ ድማ ጃፓን ኣብቲ ዞባ ጽልዋኣ ንምዕባይ እትገብሮ ዘላ ምንቅስቓስ ካብ ቻይና ተሪር መልሰ ግብሪ ክወሃቦ ከም ዝኽእል ተንተንቲ ብተወሳኺ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ሓጋዝ ጥዕና ጥሪት ንምውሓስ ኣድማዒ ስራሕ ይካየድ ኣሎ። ኣብ ንኡስ ዞባ እምኒ ሓይሊ ሓረስቶት ዝኣኸለ ዘራእቶም ክእክቡ መዘኻኸሪ ቀሪቡ። ሃገራት ኤውሮጳ ኣፋኺሰንኦ ዝጸንሓ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ዳግማይ የጽንዕኦ ኣለዋ። ቪየትናምን ጃፓንን ቁጠባውን ጸጥታውን ዝምድናታት ንምድልዳል ብመትከል ተሰማሚዐን። ዜና በዚ ይፍጸም።